Back to President Trump's hope for a quick agreement to reopen the Strait of Hormuz. Emma's now learning that negotiations are at a standstill and a tentative deal has not been finalized. The IRGC says reopening depends on the U.S. accepting Iran's conditions, and according to Iran's foreign minister, those include a 7% fee to ships passing near Iran and a 3% fee for ships passing near Oman. Two Iranian government officials involved in talks say questions also remain about whether Trump will pull back U.S. patrols in the Gulf of Oman. The president has stuck to a pattern of saying a deal is imminent, driving down oil prices and driving markets up, only for no deal to emerge. سلام تخطاتلتنا الشانل كما تكونوا تبوك تكونوا ناي وتر تمنيتنا بهجنانيو لمون كم وترو أقداسن وانا ونتحسوتات هزنا لكم متينا لنا كسام مودة تنايز مدب مسانا غطونهم خبرنا قدم لايك ناقبركم نابز مدبنا أتوو كم وترو نلومي زخون زينان تنتنان هزنا غريبنا لنا بدرجة عالم زكاي زولو كنوتات نوغم قام مالتيو أبقود دايناي مجمرياتي زعبي فلاش بوينت ويونتي مكراخرنت بزولو وشمت حرموز سلوزخوني أو وشمت حرموز أمريكا زي بلو سممع كجبر كم زخدن أمريكا دما بتحرق تسمع كجبر تدل تمثل بتخالد مع نوعك تفرس تدل تمثل أنت خوني إيراناويان قس النابلوني أمريكا نزي وشمت حرموز كم تبعد يوم قبض وخمسة لومن أبوز اللوم تلوا حنسب النحوارون كإلا مخانو يوم زنقر زلو and I'm gonna prove this to you أمريكاويان نزبوت هذه كقبض كم زخولون تقلال كمل سوا خمسة كل وين زنبرم تلوا كمل لاس كم زي كل نزقل حبريتا كسمعكم يكاب عبيت ما راح تنادي دونالد ترامب زوس زلو so أبتدي ديل أبتزرب مثل ملاس إيران عمان very close to reaching Hormuz deal. Iranian foreign minister says so. كلتين هجرات إيران عمان أب هذا قد أسي سمع إن خلاص حق قريبا كم زلوا عايز نقرزل زي ما لدما دونالد ترامب عبي كفال كويني يبزع بعض الزعرب زلوا كن ركن فتنينا أتي تريوز لهم Strait of Hormuz traffic separation schemes كم يخون كم زخل so Iran asserted as of June إيران تقاطر زلا مالتيو southern traffic زبالد ما تحت زلوا بوجن أنا خاطب له عمان زنبريو سلزي أنت عين ديلي خون كسب حجي سلزي رانا يو زين التنكرم لاين خلنا زد تقدر كسب حجي أبستفل عليه مدرسة قومولي يمزر ينازل له and yeah قريب له خبلوك I think سال السنة غيره مخنو قريب له خبالتي من زخانة درانا يمنا دونالد ترامب ما أمارات إتات كم زلوا ويزنقر زلوا سكين تايم أمارات إتات له Give me a second. President Trump made a very confident sounding statement last night about what he is and is not willing to do with Iran. Totally obliterate everything, and that's where we were headed. And they wanted to negotiate, and we're doing that, and it seems to be working out quite well. What makes you think this will be different? Because they tend to never... It may be, it may not be. I think that the threat of this, I mean, this was more than a threat. We were ready to go. And, you know, in life, they know when you're ready to go and when you're just bluffing. Now, we were ready to go, and we are ready to go. We have to do that. Yeah, go ahead. He may be right on that last part. So أنت عايز بتزلف دونالد ترامب حق عايش كل سبب زاربيو بزح فخران ده بزح حسي تفكر دي هذا اللها ولا خد جبريخا سألا يخاون كجمجم يخليه يجي دونالد ترامب أبزي كزارب كل أنت عايز بتزلو بزح كزيسي كميل كاخا كابتك محجزي الكازي جبر كايس بمنتهي كم زفلس كم يجرم يوم فلتي روبسي يفلتي يوم مالت زي حجنا يمود أتاسي مرة قريبا يربكع نفسهم نجيرون كون خدي من البتي كارمم قريبين يري زي يجيب زلو حجين ده مالتيو إذا تاكتيك زي I don't know حسوت مخالف لوت انديو أمريكان تايبلو تم أمريكان Yeah, go ahead. He may be right on that last part. People know when you're bluffing. What do you say to that? Because he's claiming with this weird at the beginning of this, I was not bluffing. We're ready to drop the ball on him, and that's working out nicely. That's what's caused him to come back to the table. And then the guy says, well, why do you think they'll be different this time? And he goes, oh, well, it may not work. So which is it? What do you think? I think I, like a lot of other people, have stopped listening to much of what the president says. You have to look at what he does and forget about whatever he's saying. And unfortunately, in this sense, there is no evidence whatsoever that I can find from anybody who... كونريل دوغلاس ماغريغور يزبل زلو مالت زبلون زغبرون كل غزي سلا زغراچو
ህዝቢ ዶናልድ ትራምፕ ምስማዕ ከቋርፅዎ ኣለዎ ንዑ ሰሚዕካ ዝመፅእ ለውጢ ስለዘየለ ሰብ ክሰምዖ የብሉን እዩ ዝብል ዘሎ ምክንያቱ መብዛሕቲ ግዜ ክንሰምዖ ዘለና ክንፈልጦ ዘለና እንታይ ዝብል ዘሎ ተግባራት ኢኻ ክትርኢ ዘለካ ምንቅስቃሳት ኢኻ ክትርኢ ዘለካ ዘረቡ ምስማዕ ከነቋርፆ ክንክእል ኣለና ምክንያቱ ዘረቡ ትርጉም ስለዘይብሉ እንተደይሰማዕካዮ ይምረፅ ኣብቲ ተግባራቱ ምትኳር እቲ ዝሓሸ እዩ ይብል ኣሎ ሶ ቤዚክሊ እዚ ነገራት እዚ ክትሪኦ ከለካ ብዙሕ ነገር ዝሰሓሓብ ዘሎ እዩ ምክንያቱ ኣብ ዝኸበደ መድረክ ናይ ታሪክ ወይ ከዓ ኩናትን ወረ ኩናትን ኣብ ዘለናሉ ኢልካ ፕሬዚደንት ጥራይ ብከምዚ ክቐልል ምኽኣሉ ንብዙሕ ዘገርም እዩ ንብዙሕ ሰብ ዘገርም ዘሎ እዩ ታሪካዊ እውን ክትብሎ ትኽእል ኢኻ ንዶናልድ ትራምፕ ኣይኮነን ዓለማት ወላ እቲ ህዝቡ እውን ንምእማኑ ይሽገር ከም ዘሎ እዩ ዝንገር in a position to know that there are any discussions going on between us and the Iranians. None. So my assumption is nothing's changed. The military buildup continues, and as I understand it, there is a buildup. Additional assets are being brought into the theater. So my assumption is at some point he's going to pull the trigger. Yeah, ግዳ ሓቂ ድማ ካብ ልሳኑ ንተግባራቱ ጠመት ክበሃል ከሎ ወታደራዊ ምንቅስቃሳት ናቱ እንታይ ይመስል ናብ ሰላም ገፁ ዝንቀሳቀስ ዘሎ ድዩ ምልክታት ዝህብ ዘሎ ወይስ ንዝገደደ ኩናት ዝዳሎ ዘሎ እዩ ዝመስል ሓቂ ድማ ናብ ዝገደደ ኩናት ይዳሎ ከም ዘሎ ኢና ንርኢ ዘለና ስለዚ ነቲ ዘረቡ ገዲፍካ ናብቲ ተግባራት እንተ ዝያዳ ኣድሃብና ዝሓሸ ኮይኑ ይስማዕ እናበልዮም ዝዛረቡ ዘለዉ ካብኡ ቀፂሎም እቲ ቀንዲ ነቲ ኔክስት ስቴፕ ክኸውን ዝኽእል ዝግምግሙ ወይ እውን ክነግሩ ዝኽእሉ እቶም ናይ ዶናልድ ትራምፕ ደገፍቲ ፕሮፓጋንዳ ዝገብሩ ሚድያታት እዮም ሶ እንታይ ይብሉ ኣለዉ እሳቶም እስከ ክንርኢ መጀመርያ ክልተ ገፃት ናይቲ ኩናት ክንርኢና ኢራን እንታይ ጌራላ ክፍሊት ክገብረልያ ይብሉ ስለ ዘለዉ ከመይ እቲ ክፍሊት ክዋሓጠሎም ድዩ እስከ ንስማዕ Rubio, who's saying the U.S. was involved in the negotiations between Iran and Oman on the Strait. Iran has said its goal in talks with Oman is to set temporary arrangements lasting 1 to 3 months where, and here's the quote, where Iran is dominant. Would the U.S. agree to that? Do they have a vote or even a choice at this point? Yeah, those are great questions. I think, we need to see what it looks like. I think three things maybe that we'll look at. One is what kind of fee structure, if any, is there? Is there some voluntary fee, as the initial reporting said, that would help pay for search and rescue, for the cost of administering navigation, for environmental damage? Or is it a flat out toll? I think that's definitely something that not just the U.S., but the rest of the world would oppose. And then ዝብሉ ዘለዉ መጀመርያ ኢራን ግዝያዊ መፍትሕያ ትደሊ ዘላ ምስ ዖማን ኮይና ንክልተ ሰለስተ ወርሒ ክቐፅል ዝኽእል ነቲ ወሽመጥ ሕርሙዝ ነቲ ኣብቲ መትርሕቲ ድማ ኢራን ዶሚኒየንት ሮል ዝለዓለ ፅልዋ ክህልዋ እዩ ብርግፅ ምስ ዖማን ክትዘራረብቲ ኮይና ዝለዓለ ፅልዋ ክህልዋ ከም ዝኾነ ፍሉጥ እዩ እጂ ኢራን ድማ ክፍሊት ክትገብር ምዃና ወላ ዖማን እውን ወለንታዊ ክፍሊት ክትገብር ምዃና ትዛረባላ እያ ስለዚ እቲ ክፍሊት ከመይ ክኸውን ድሮ ነቲ ክፍሊት ክቕበልዎ ጀሚሮም ኣለዉ ዘገርም እኮ እዩ ክፍሊት ከመይ ዓይነት ክፍሊት እዩ ምናልባት ከምዚ እንተኮይኑ ዝተሓን እዩ ከምዚ እንተኮይኑ ግን ክኸውን የብሉን ክብሉ ከለዉ ኦልሬዲ ዴር ኣክሰፕቲንግ ሰርተን ኮንዲሽንስ ኢራን ክፍሊት ክትገብር ትኽእል እያ ሕጂ ክበዝሕ ዳ የብሉን እምበር ገለ እንተኾነሲ ተቐባልነት ክህልዎ ክእሉ እዮም ይብሉ ኣለዉ እንዳር ኦልሶ ዴሞንስትሬትስ እዚ ንባዕሉ እንታይ ዘነፅረልካ ኣሜሪካ ነገራት ክትቅይሮም ስለዘይትኽእል ክትቅበሎም ትደፋፋእ ከም ዘላ እዩ ነገራት ክትቅይሮም ተዘይክኢልካ ክትቅበሎም ጥራይ ዘለካ እጂ ኣብዚ ዝብልዎ ዘለዉ እቲ ዋጋ ጥራይ ክኸብር የብሉ ምክንያቱ ዋጋ ዕብይ ዝበለ እንድሕር ኮይኑ ንሕና ይኮነን ዓለም እውን ክቕበልዎ ኣይኮኑን እዮም ዝብሉ ዘለዉ ፀገም ግን ፈቲኻ ደ ንጉስ ትምርቕ እዩ ዝኸውን ዘሎ እቲ ጉዳይ ብሓፈሻ እቲ ናይ ኢራን ኩናት ስለምንታይ ኣጋጢሙ ዝበዝሐ ሰብ ይርድኦ እዩ ኢራን ኣይኮነትን እዚ ኩናት ጀሚራቶ ኢራን እንታይ ኮነትን ተናውሑ ዘላ ስለዚ እቲ ኩነታት ኢራን ዝገብርዎ ዘሎ ወላ ክሳራታት ከስዕብ ዝኽእሉ እንተኾነ ኢንፋክት ሃገራት ሎም እንታይ ይብላ ኣለዋ ዋላ እቲ ክፍሊት ጀሚሩ እንተዝኽፈተልና እየን ዝብላ ዘሎ ምክንያቱ ብሰንኪ እቲ ሕፅረት ናይ እዚ መንገዲ ዝብዕፃው ዋጋ ናይ ነዳዲ ክንምንታይ ዋጋ ወሲኹ ኣሎ ስለዚ እቲ ንዓታቶም ዝኽፈልሲ ዋላ ንእሽተይ ተኸፊሉ እቲ መንገዲ ደ ዝኽፈትሲ ካብኡ ናብኡ ክሳዕ ክንደይ ቁሩብ መወረደቲ ኩነታት ስለዚ ብርግፅ እቲ ክፍሊት ቅቡል ክኸውን ኣሎ ማለት ኣይኮነን እቲ ክፍሊት ነተን ሃገራት ክልጅ ኣዝዩ ከቢድ ክኸውን ካልኦት ሃገራት ናብቲ ቦታ ዝነግዳ እውን ከቢድ ክኸውን ብሓፈሻ ግን እቲ መስርሕ እንታይ ከም ዝመስል ንርኢ ኣለና
أبي تبتحله أمريكا أنت كتجبر تخل እንዳ ዶናልድ ትራምፕ ከዓ እዚ ጉዳይ እዚ ከዋፅአና ይክእልኒ ናይ ግድን ሓይሊ ክንጥቀም ኣለና ብሓይሊ እዩ ክፍታሕ ዘለዎ ዝብል ዘረባ እዮም ዝጥቀሙ ዘለዉ ብውልቲ እስከ ንሽተ ክሰማ of coordination will occur between Iran and Oman in terms of the channels that they manage. Perhaps that's where Iran seeks to be dominant. And then third, what will be done in terms of demining and making the channels safe for Iranian for commercial traffic again in the Strait of Hormuz? The Center for Strategic and International Studies has done an analysis of this. We are also hearing from our own sources saying that these stockpiles, especially of things like Patriot missiles, have been depleted. In that case, كم تريوا دلهم ولا بزعبات قداينا أبتت ما يزول فنجخ انتاي كخوني مني كوتو بخمي من قدي كوتو صغل انتاي كجبر خلي يمزولو زلو إيران بزعبون قام كتب كتلالوا ويون قال نجر كجبر كخلالوا يبلو ولتي and that's also another crucial aspect حنت لنك أنا تي منيست ناي تريجري سكرتير ناي دونالد ترامب زبلو سمعوا نزوش متحرموسي دارجا كبيس أمرلو كبال كله مجنان كم زي كونه that we all need urgently to be paying attention to. What is it? Because for weeks and indeed for the past several days, Scott Bessent, the Treasury Secretary, kept predicting there was going to be an imminent deal to get the Strait of Hormuz reopened. And of course, we desperately need the Strait of Hormuz to be reopened, all of us, especially this country. Suddenly, last night, Scott Bessent, giving a TV interview, was asked this question. Some have speculated the strait will never go back to being the way it was before. What would you say? I think they're saying that in a doomsday sort of way. I would say it in another way. The strait is never going back to the way it was because the Iranians have used or tried to use it as a choke point. What we are going to see over the next 2 years, the strait's going to become irrelevant. It is going to become just another body of water. And I would say that more than 50 or 70% of the energy that moves through the strait now is going to go through underground pipelines. እንታይ ብላ ለመሲልኩም እዚ ሓደ ካብቶም ዓበይቲ ካቢነ ሚኒስተራት ናይ ዶናልድ ትራምፕ ድዩ ናይ ትሬጀሪ ሰክረታሪ ስካት በሰቲ ዝበሃል እንታይ ኢሉ ይሓተሎ ብዛዕባ እዚ ወሽመጥ ሕርሙዝ ኣብ እንታይ ምርኣያ ኣለካ ወይ እንታይ ትብለና ብዛዕባ ኩነታት ናቱ ኢሉ ይሓተሎ እዛ ሕቶ እዚኣ ዝባ ዘሎ ዘረባ ግን ካብ መጠን ንላዕሊ ኣገዳሲት እያ ካብ መጠን ንላዕሊ ሓቂቱ ጋዜጠኛ ብሓቂ እዚ ኣገዳሲ ፍጻሜ እዩ ዝብል ዘሎ እንታይ ኢሉ ይምልሰሉ ኣሎ ወሽመጥ ሕርሙዝ ኢራን ከም ምሕንቆ ወይ እውን ቾክ ፖይንት ስለ ዝተጠቀመትሉ ከም ምሕንቆ ጌራ ንኩሉ ትቁጠባን ንካልእን ክትሓንቀሉ ስለ ዝጀመረት እንታይ ክኸውን እዩ መጻኢ ናይ ወሽመጥ ሕርሙዝ እንድሕር ኢልካኒ ብናተይ መረዳእታ ኣብ ዝመፅእ 2 ዓመት ወሽመጥ ሕርሙዝ ካብ ጥቕሚ ወፃኢ ክኸውን ክኽእል እዩ ይብላ ኣሎ ካብ ጥቕሚ ወፃኢ ማለት መብዛሕትአን ሃገራት ፓይፕላይን ብትሕቲ መሬት ዝኸይድ ጎዳጉዲ ፓይፕላይንስ ይሰርሑ ኣለዉ እቲ ፓይፕላይንስ እዩ ነቲ ነዳዲ ከንቀሳቅሶ ስለዚ እቲ ወሽመጥ ሕርሙዝ ኣገዳስነቱን ተደላይነት ናቱን ብጣዕሚ ክጎድል ምዃኑን እዚ ድማ ንኢራን ዓብ ስዕረትን ዘለዎ ሓይሊ ኣዝዩ ዝተዳኸመ ክኸውን ከም ዝኽእልን እዩ ዝብል ዘሎ ናብዚኣ ዘረባ እዚኣ ክትሰምዓ ከለካ ከምዚ ኣሜሪካ ሓድሽ ብልሒ ዝመሃዙ ወይ እውን ብብልሓት ዝኸዱ ዘለዉ ከስምዕ ይኽእል ንገለገለ ሰብ ብካልእ ዘረባ ግን ወሽመጥ ሕርሙዝ ወላ ሓንቲ ክንከፍቶ ስለ ዘይንኽእል ካልእ መንገዲ ኢና እንደልደለና እዩ ዝብል ዘሎ እዚኣ ቃል በቃላ ስዕረት ጥራያ እዚኣ ቃል በቃላ ስዕረት እያ ኣሜሪካ ነቲ መስመር ንግድቲ ከተውሕዞን ክትከፍቶም ስለ ዘይትኽእል ካልእ መንገዲ ድለዩ ይብልዎም ኣለውን ሃገራት ከለች that's it so basically እቲ ዝብልዎ ዘለዉ ኩነታት ክንምንታይ መፍትሒ ከም ዝኽእል ንግዜ ዝግደፍ ኮይኑ ኣሜሪካ ነቲ ኩነታት ብሓይላ ይኹን ብዲፕሎማስያ ክትፈትሖ ከም ዘይትኽእል ካልእ መንገዲ እንተለኩም ካልእ ብልሓት እንተለኩም ኣና ድዩ እዛ ጉዳይ እዚኣ ግን ንሕና ወላ ሓንቲ ክንገብራ ይንኽእል ኢና ለላዓቕምና ከይዳ እዛ ጉዳይ እዚኣ እዮም ዝብሉ ዘለዉ that is something that's really ኣሜሪካ ድሌታታ ብሓይሊ ከተስምር ትኽእል ዝነበረት ሃገር እያ ኣብዚ እዋን እዚ ግን they couldn't do that ክገብርዎ ኣይከኣሉን and this is very shocking. The strait is never going back to what it was, and we're going to have to wait another 2 years, at least, for the creation of a whole raft of underground pipelines so that we can find a way, basically, of getting the oil through a strategic waterway that, if it is closed, the accounting giant EY, formerly Ernst & Young, said this week will lead to 6.4% inflation in the UK by the time everybody's going out and doing their Christmas shopping, and next year we'll see not
not economic growth, but economic shrinkage of 0.2%. If I were Andy Burnham or John Healey, you'd have your hair on fire over this, because that is the first top Trump official who's basically So that is ዘሎ እዚ ሓደ ዓቢ መረጋገጽ እዩ ኣሜሪካ ፕላን ከም ዘይብላ እዚ ንሱ ዝብሎ ዘሎ ሓቂ እንድሕር ኮይኑ ኢሉ 2 ዓመት ካብ ብሕጂ ድማ ዋጋ ናይ ነዳዲ ከምዚ ሕጂ ዘለና ዓቢ ሽግር ክቕጽል ምዃኑን ብውሕዱ ፓይፕላይን ኩዒትካ ንስራሕ ከተቕርብ 2 ዓመት ኣውሒዱ እዩ ዝነግር ዘሎ this is going to be way longer ስለዚ እዚ ዘረባ እዚ ከምታ ዘለዋ እንድሕር ክትከውን ኮይና ሓደ ዓቢ ናይ ኣካውንቲንግ ናይ accounting consulting company EY ዝበሃል Ernst & Young ዝበሃሉ እንታይ ኢሎም እዩ ዝብል ዘሎ UK እዚ ክሳብ ክሪስማስ እንድሕሪ እዚ ኩነታት ናይ ነዳዲ እንተደይ ተፈትሑ ኢንፍሌሽን ክሳብ 6% ክበፅሕ ከም ዝኽእል እዚ ማለት ድማ ኣዝዩ ከቢድ ምንሃር ዋጋ ማለት እዩ ከምኡ ድማ ምንሃር ናይ መነባብሮ ማለት እዩ ካብኡ ድማ ንዓመታት ተተቕፅል ዓመት 2017 ድማ ብዓብዩ እቲ ዕብየት ዘይኮነ እቲ ቁጠባ ክገብር ሽሪንከጅ መሊሱ እናተጨበጠ ክኸይድ እዩ ቁጠባ ናይ ዩኬ ዝብል ዘሎ ተመሳሳሊ ድማ ናብ ካልኦት ስለዚ እንታይ ዝብል ዘሎ ኣሜሪካ ነቲ ኣትያቶ ዘላ ሰልሚ ምሽ ክትፈትሖ መሊሱ ከም ዝጠናነግ እያ ትገብር ዘላ and there is nothing to expect from America that can change the course ነዚ ሕጂ ዘጋጥም ዘሎ ኩነታት ኣሜሪካ ዝኾነ መንገዲ ወሲዳ ክትቀይሮ እያ ወይ እውን ሓድሽ ኩነታት ክትፈጥር ትኽእል እያ ዝበሃል ገምጋም ከም ዘየለየም ዝነግሩ ዘለዉ ስለዚ እንተዝህሉ ነይሩ እቲ ናይ ኣሜሪካ ዝዓበየ ኣድሚኒስትሬሽን ከምኡ ዓይነት መሰጂንግ ተጠቀመ ከም ዓይነት መልእኽቲ ከም ዓይነት ሓበሬታ መመሓላለፈ ስለዚ እቲ ቀደም ክንከፍቶ ኢና ዶ ናይ ግዜ ሕቶ ኢዶ ከምዚ ዶ ከምዚ ዝበሃል ነይሩ ሕጂ ግን እናቐበፂ ይኸዱ ከም ዘለዉ ዘርኢ ምልክት ኢና እዛ ዘረባ እዚኣ ቀድም ኣቢሉ መን ተዛሪብዋ ነይሩ እንድሕር ዝክሩ ኮይንኩም ቢቢ ነትንያሁ ወሽመጥ ሕርሙዝ ክኽፈት ትኽእል ኢልካ ተሓስብ ዝበልዎ ኣነ ዝሓስቦ ዝያዳ ወሽመጥ ሕርሙዝ ካብ ጥቕሚ ወፃኢ ክኾነሉ ዝኽእል ኩነታት እውን ይረኣየኒ ኢሉ በጓ ኣቢሉ ይስኻ ሓይሊ ክገብርዎ ስለ ዘይክእሉ ካልእ መንገዲ ካልእ መልሲ ክደልክ ክትክእል ኣለካ these are all እኩብ ድምር ናይቲ ንሪኦ ዘለና ምቅያራት እዩ ብዙሕ ምቅያራት ኣብ ከባቢና ንርኢ ስለ ዘለና ኣካል ናይቲ ምቅያራት ስንሰምዖ ዘለና ዘረባ እዩ ምቅያራት ድማ ኣሜሪካ ንዓለም ክትእዝዝ ዘይትኽእለሉ ደረጃ ተበፂሑ ስለ ዘሎ ከምዚ ዓይነት ዓበይቲ ነገራት ክንሰምዕ ይገርም ስለዚ ናይ ፋይናንስ ዲፓርትመንት ናይ ዩኬ ይኹን ናይ ካልእ ሃገራት እቲ ዝኸበደ ብድሆ ኣብ ቅድሚኦም ተገቲሩ ከም ዘሎ እዮም ዝነግሩ ዘሎ ምክንያቱ they have to ነዚ ነገር እዚ ትግርዎ ስለ ዘለዎ እዚ ከምዚ ኢሉ እናሃለዎ ከሎ እቶም ካልኦት ብወገን ዶናልድ ትራምፕ ዘለዉ ግን እንታይ ክንገብር ንኽእል እዮም ዝብሉ ዘለዉ እስከ ንእሽተይ ንስማዕ እዮም ንኣታቶም እንታይ ክግበር ይኽእል ኢሎም የውጅ ኣለዉ እሳቶም እስከ ንስማዕ ኣብዚ personally involved in ongoing talks with Iran to reopen the Strait of Hormuz. At the same time, Iran's foreign minister is urging Muslim nations to unite against the outsiders. Chief International Correspondent Steve Harrigan is live in Tel Aviv, Israel, with the very latest. Hi, Steve. Aisha, President Trump has been citing progress in those negotiations to reopen the Strait of Hormuz, also stressing his own personal involvement in those talks. From Iran, more mixed messages on their progress. Some hardliners making extreme demands they say must be met before any deal is made. Some commentators say even if Iran does sign a deal, they may not uphold what they sign. There is, I understand, some concern that Iran is trying to play loosey with the football here because their real objective is to drag this out as long as they can into the midterms. But what it really comes down to is the fact that President Trump could inflict tremendous damage on Iran if ሓፈሻ እንታይ እዮም ዝብሉ ዘለዉ ዶናልድ ትራምፕ ብኣካል ይሳተፍ ኣለኹ ኣብቲ ዝግበር ዘሎ ዝርርብ ይብላ ኣሎ ምስ መን እዩ ምስ ኢራን ይዘራረብ የለን እቲ ኢራን ምስ ዑማን እያ ትዘራርብ ዘላ ምናልባት ንዑማን ቀፃሊ እናደወለ ይረክብ እንተሎ ኮይኑ ንሱ እቲ ክሳተፎ ዝኽእል ብቐጥታ ግን ይሳተፍ ኣለኹ እዩ ዝብል ዘሎ እዮም ዝብሉ ዘለዉ ካብኡ ቀፂሎም ኢራን ዋላ እቲ ዝግበር ዘሎ ዲል እውን እቶም ኣኽረርታ ብኢራን ዘለዉ ይቕበልዎ ከምዘየለዉ እቲ ምስ ዑማን ዝግበር ዘሎ እውን ሓለፋታት ንገብር ኣለና ዝብል ተሪር ፖዚሽን ክንሕዝ ኣለና ንሕና ሙሉእ ሙሉእ ንረብሓና ጥራይ ክንግደስ ክንክእል ኣለና ገለ ዝብሉ ኣለዉ እቶም ካልኦት ድማ ኣካላዊ መንገዲ ጌርካ እናተዛተኻ ነቲ ዘለና ወታደራዊ ዓወት ይኹን ስትራቴጂካዊ ዓወት ናብ ሓደ ዘላቒ መፍትሒ ክንቅይሮ ተኽኢልና ናብ ቁጠባዊ መፍትሒ ክንቅይሮ ተኽኢልና እቲ ናይ ሓዋሩ መፍትሒ ክኾነና ዝኽእል እምበር ወታደራዊ ዓወት ንበይኑ ጥራይ ዘምፃልካ የብሉን ዝብሉ ኣለዉ እዚ ኣብ መንጎም ሓደ ግዜ ምስሓብ ክህሉ ከም ዝኽእል ይነገር እዩ
ብሓፈሻ ግን እቲ ዘውፅዎ ዘሎ ድምፂ ንፁር ኮይኑ ንኣሜሪካ ብዙሕ ቦታ ዘይህብ እዩ እዚ ድማ ከም ዝብሎ ዘሎ ኣሜሪካ ተደልያ ዶናልድ ትራምፕ ተደልዩ ንኣሜሪካ ንኢራን ዝገደደ ቃንዛ ክፈጥረላ ዝኽእል እያ በርትዑ እውን ክሃርማ ዝኽእል እዮም ዝብሉ they have said this many times ብዙሕ ግዜ ከምዚ ኣሜሪካ ክታስያ ትኽእል እያ ንኢራን ይብሉ እዮም but we haven't seen it except Iran have both in controlling the type of ships that pass through and possibly leveling fees or transit payments on those ships. That's something the U.S. has rejected. Also, the U.S. having a naval blockade over Iran's ports as leverage in those talks. Finally, the Treasury Department instituting some new sanctions. These sanctions will target Iran's banking system. Aisha, back to you. ከም ትሪእዎ ዘለኹም እቲ ዓንተ ወንድሶ እንሪኦ ፀናና ትሬጀሪ ሰክረተሪ ድማ እዚ ወሽመጥ ሕርሙዝ ጥቕሚ ዘይብሉ ክኸውን ይኽእል እዩ ዝብለና ፀንሐ ተወሳኺ ገዳ ኣብ ልዕሊ ኢራን የውርድ ከም ዘሎ እዩ ዝንገር ዘሎ በቲ ብመራኽቦም ገይሮም ዕፅዋ ገይሮም ኣለዉ ብሎኬድ ገይሮም ኣለዉ ተወሳኺ ድማ ኣሎ ዝበሃል እገዳታት ድማ ይድርብዩ ኣለዉ እዚ እንታይ ዘርእየካ ማክሲማም ፕሬሸር ክገብሩ ይፍትኑ ኣለዉ ኢራን ድማ ነዚ ነገራት እዚ ንፕሬሸር ብፕሬሸር ስለ ዝምልስዎ ኣጋይ ናብ ሕማቕ ኩናት ክምለሰሉ ዝኽእል ተኽእሎውን ሕጂ ንሪኦ ኣለና ምክንያቱ እቲ ምስ ዖማን ዝግበር ዘሎ ዲል ንባዕሉ ትርጉም ክህብ ኣይክእልኒ ምክንያቱ እንድሕሪ ኣሜሪካ ፀቕጥናታን ሽግርናታን ትቕፅል ኣላ ኢራን ድማ ነቲ ዘለዋ ፅልዋ ተጠቂማ ግብረ መልሲ ክትህብ ስለ ዘለዋ ኣብ ገለ ነጥቢ ሕጂ እውን ናብ ደብዳብ ክምለሱ ከም ዝኽእሉ ንክትግምግም ክሳብ ከቢድ ኣይመስለኒ ኣብ ገለ ነጥቢ ናብ ኩናት ክምለሱ ከም ዝኽእሉ ትግምት ኢኻ uphold that deterrent by showing you're prepared to use force, but also bluffing is very dangerous. I mean, you don't want to go into a war and prove that you can't defend your allies because, be it the Europeans, the East Asians, the Gulf states, they all bet their security on the US being all powerful. And now they realize, oh wait, they don't have unlimited resources. They don't even have a plan and they're being defeated. And, in all fairness, Iran is not a huge country either. I mean, yes, it's 93 million, but it's not one of the great powers. So it's like a medium power. And, they defeated the largest military power in the world. It's a bit of a shocker, but now crazy. It's not just the Middle East, but the rest. እንታይ እዮም ዝብሉ ዘለዉ ኣሜሪካ ምናልባት ንግዚኡ ሕማቕ ናታ ከይረአ ይኽእል ወይ እውን ትስዕረት ናታን ውርደት ናታን ከይረኣዮም ይኽእል ነቶም ኣሜሪካውያን ከሸፋፍንዎ ብፕሮፓጋንዳ ይፍትኑ ክኾኑ ይኽእሉ እዮም ግደ ሓቂ ግን ነቲ ኩነታት ክንሪኦ ከለና ኣሜሪካ ሓደ ዓብዪ መልእኽቲ እያ ንዓለም ነጊራ ዘላ ኢሉ ንኣሜሪካ ኣሚኑ ዝኸይድ መሓዛ ናይ ኣሜሪካ ክንምንታይ ሓደጋ ክንምንታይ ይቋመር ከም ዘሎ ይርዝጦም ዘሎ ዝያዳ ድማ ንኣሜሪካ ኣሚንካ ምስ ካልኦት ትተፋነን ዘለኻ ክንምንታይ ቁማር ትፃወት ከም ዘለኻ ብልኡላውነትካን ብሃገርካን ብፀጥታኻን ክንምንታይ ትቋመር ከም ዘለኻ ይዘርድእ ኤውሮጳውያን ንኣሜሪካ ኣሚኖም ጉዳይ ናይ ዩክሬን ዝኸድዎ ዘለዉ ኣሜሪካ ጠሊማቶም ክወፅዎ ዘይክእሉ ከቢድ ዓዘቕታት እዮም ኣሎ ኤስያውያን ኣብ ኒው ታይዋን ድዩ ጃፓን ድዩ ሳውስ ኮርያ ድዩ ፊሊፒን ድዩ ንኣሜሪካ ኣሚኖም ኣንፃር ቻይና ዝኾንዎ ዘሎ ሓፍኮፍ እንታይ ከምፃለዎም ከም ዝኽእል ይርእዩ ኣለዉ ኣብ ዩክሬን ይርእዩ ኣለዉ ሕጂ ድማ ኣብ ኢራን ይርእዩ ኣለዉ ልዕሊ ኩሉ ድማ ሃገራት ኸልጅ ዘለዎም ዘይብሎምን ነጊፎም ንኣሜሪካ ሂቦም ትገለ ማዓስከራት ገይሮምላ ኸላስ ንኣና ዝትንክፍ የለን ኢሎም ዝጀሃሩ ዝነበሩ እንታይ ወሪድዎም ኣሎ እቲ ከዓ ኣሜሪካ ክትከላኸለልካ ኣይኮነን ንነብሳ ክትከላኸል ዓቕሚ ከም ዘይብላ ድማ እዚ ሕጂ ንሪኦ ዘለና ኩነታት እዩ ኢራን ንሓደ ዓብዪ እንተወሓደ ንዘበናት ከም ዓብ ዝቁፀር ዝነበረ ሓይሊ ደው ኣቢላቶ ጥራይ ዘይኮነሲ መሰረታዊ ስትራቴጂካዊ ለውጢ ንክገብርን ስዕረቱ ንክቕበልን ትደፍኦ ከም ዘላ እዩ ዝንገር ዘሎ ስለዚ ኢራን ግደ ሓቂ ምስ ኣሜሪካ ዝወዳደር ቁጠባን ወታደራዊ ኣቃውማን ዝነበረ ሃገር ኣይኮነት የግዳስ እቲ ኢራን ዝተኸተለቶ ስትራቴጂ ልክዕ ከም ናይ ዳዊትን ጎልያትን ስለዝኾነ ጎልያት ኩሉ ዓይነት ሓፂንን ጉልበትን ኩሉ ከም ዝነገሮ እዩ ዛንታ ቅዱስ መፅሓፍ ዝነግረና ዳዊት ግን ወንጭፍን ሓሙሽተ ኣእማንን እየን ነይረንኦም ስለዚ ኣብ መወዳእታ ዳዊት እተን ወላ ሓይሊ ኣምላኽ እንተነበሮ እታ ዝመረፃ መንገዲ እንታዮም ዝብልዋ ጎልያት ዘይተዳለወላ መንገዲ ተጠቂሙ ጎልያት ንሱ ዝፈልጦ ዓውደ ኩናት ነቶም ካልኦት እስራኤላውያን ወታደራት ዝፈልጥዎ ዝነበረ ዓውደ ኩናት እሱ ከዓ ፊት ንፊት ተጋጢምካ ብጉራደ ድዩ ብጉልበት ድዩ ብገለ ድዩ ጭማራ ድዩ ገለ ጌርካ ትተሃራረመሉ ውግእ እዩ ዝፈልጥ ንሱ ዳዊት ግን ወታደር ስለ ዘይነበረ ንሱ ዝፈልጣ ጓሳ ስለ ዝነበረ ኣጣሉ ጉዲ ገለ ክገብር ወንጭፍ ነይራቱ እታ ወንጭፍ ድማ ፅቡቅ ጌሩ ዝኽእላን ዝመልካን ነይሩ ስለዚ ርሕቕ ኢሉ ከይተታሓዘ ጉራዲውን ገለመሊውን ጭማርኡ ናይ ተሓደ ኣብ ዘይረኽበሉ ኮይኑ
ወንጭፉ ወልዕ ገዲፍዎ ማለት እዩ ኬላ ቦ ድማ ኣልይዎ እንታይ ማለት እዩ እዚኣ ናይ ዳዊትን ጎልያትን ብዙሕ ግዜ ኣብዚ ትዛረባ ዘለኹ እንታይ ማለት እዩ ኣብ ብዙሕ ነገር እዮም ዝጥቀሙላ ንጎልያት ክትስዕር ብናይ ጎልያት ፀወታ ኣይኮንካን ክትፃወት ዘለካ ኣዲኹምሉ ኣብዚ መፅሓፍ ኣላ ዳቪድን ጎልያት ትበሃል ኣንብባ ብጣዕሚ ፅብቕቲ እያ ናይ ፐርሶናል ዴቨሎፕመንት ብፍላይ ኣብ ቢዝነስ ክሳዕ ክንደይ ጥቕሚ ከም ዘለዎ እዩ ዝነግር ወላ ሕጂ ኣብ ሚሊተሪ ኣብ ፖለቲክስ ኣብ ኩሉ ዘሎ እዩ እንታይ ማለት እዩ ንፀላይካ በቲ ንሱ ዘለዎን በቲ ንሱ ዝፅበየካን ክትከዶ የብልካ ንስኻ ህያው ኣብነት ክበኩም ህያው ኣብነት ኤርትራ እንታይ ትገብሮ ኣላ ንብልፅግና ሕጂ ንሱ ንሕና 130 ሚልዮን ኢና ሕጂ መዓት ሰራዊት ከነማዕብል ንኽእል ኢና ሓገዝ ኣለና ከምዚ ኣለና ታንክታት ኣለና ድሮናት ሂቡና ኣለዉ ክሕጊ ከነብል ኢና እዚ ኩሉ ብማቴርያል ነገራት ፀብፂቡ ንኤርትራ ሲ ፀብለልትነት ኣለኒ ኢሉ እዩ ዝኣምን ኤርትራ ኸ ሰራዊት ክንዲ ዘለኒ ክንዚ ታንክ ኣለኒ ወይ ክንዲ መዳፍዕ ኣለኒ ኣይኮንን ትብሎ ዘላ እንታይ ትገብሮ ኣላ ኢንዳይረክትሊ ሂሚሌት ትገብሮ ዘላ ከይተዋገ ክርመስ ከም ዝኽእል ስለምንታይ ንሱ ዘይፈልጦ ወይ ንሱ ዝፈልጦ ግን ክመልኮ ዘይክእል ኣብ ውሽጡ ንዑ ክብንቅሩ ዝደልዩ ሓይልታት ኣለዉ ኦል ኤርትራ ኒድስ ቱ ዱ ኢዝ ከይመለስካ ምስቶም ንዑ ክብንቅሩ ዝደልዩ ዘለዉ ሰላም ምግባርን ዝምድና ምግባርን ፅምዶ ምግባርን እዩ ዘድልየካ ስለዚ እሳቶም ደገፍ ስለ ዘይነበሮም ሞመንትም ሞራል ይስምዖም ተቃወምቲ ናቱ እቶም ብረት ኣልዒሎም ዘለዉ ካልእ ድማ ኤርትራ ዝኾነ ይኹን ሎጂስቲካዊ ሓገዝ ክትገብረሎም ትኽእል እያ ሕጂ እንተዘይገበረትሎም ንመፃኢ ስለዚ ኤርትራ ናይ ግድን ኣይኮነትን ሰራዊት ገቲራ ገለመለ ገቲራ ምስ ክትዋጋ ኖ ንስኻ ብካልእ መንገዲ ኢኻ ክትዋግኦ ዘለካ ንፀላይ ኩሉ ግዜ ብዘይፅበየ መንገዲ እዚኣ እያ ከተዕውተካ ትኽእል ሰብራ ናይ ኤርትራ ንደርጊ ብዙሕ ግዜ ሓደጋ ዝገብርሉ እውን እዚ ነይሩ ስለዚ ኩሉ ግዜ ንፀላይኻ ወይ እውን ነቲ መወዳድርትኻ ካባኻ ዝዓቢ ትካል እንተኮይኑ ካባኻ ዝዓቢ ሰብ እንድሕር ኮይኑ ካባኻ ዝዓቢ ሃገር እንተኮይኑ እቲ ትኽተሎ ሜላ በቲ ንሱ ዝፈልጦን በቲ ኮንቨንሽናል ዊዝደምን ዘይኮነ አንኮንቨንሽናል ዊዝደም ወይ ከዓ ዘይንቡር ኣካይዳን ዘይ ልሙድ ኣካይዳን ክትገብር እንክኢልካ ጥራይኻ ናብ ዝበለፅ ዓወት ክትመፅእ ትኽእል ኢራን ድማ ህያው ኣብነት ናይዚ ኩነታት እዚኣ እዮም ዝብሉና ዘሎ very very brilliant. So the world, everyone has to begin to adjust to these new realities. No, I mean, Kaja Kallas, once the EU foreign policy chief, yes, bit of a joke now, but she once made a comment that, oh, if the Americans, if you can't defeat the Russians, what kind of signal are you sending to the Chinese? It came out very awkward, but at the heart of it, they had a logic to it, though. Yeah, it's part of some of her crazy talk, but besides how inappropriate it was, it does have a logic behind it. Though that is, if you walk away from this, then the deterrence you will look weaker, and they might. ካልእ ኣብነት ወሳኻ ድማ ኣንቲንካ ሓንቲ ናይ ኤውሮጳ ዲፕሎማት ኣነኳ ከምቲ መስለኒ ኣብዚ ምፅያ ነይረ እታ ካላስ ዝበሃል ፎሬን ሚኒስተር ናይ ኤውሮጳ ሕብረት እያ ምስለኒ ብዛዕባ ናይ ራሻ ትዛረብ ከላ ኣብ ገለ ፖይንት ሲ እንድሕሪ ኣሜሪካ ኔቶን ኣሜሪካን ተዛርዮም ንራሻ ክስዕርዋ እንተዘይኪሎም ንቻይና ክስዕራ ዳዕሚ ጌርካ ኢኻ ትሓስብ ኢላት what makes you think ንቻይና ክስዕራ so እዚ ዘረባ እዚ ንባዕሉ እቲ ኩነታት ንኢራን ክስዕር ተዘይኪልካ ንካልኦት ክስዕር ዘሕስበካ ምክንያት እንታይ እዩ እዚ ኩሉ ዘረባ እናተተሓሓዘ ዝኸይድ ስለ ዘሎ ኢና ንርኢ ዘለና that's going to be very interesting as we move forward ቅድሚትና ኸድና ንቅድሚትና ጥምትና ኣብ ንኸደሉ ዘለና እዚ ኩነታት እዚ ብዙሕ ነገር ክገብር እዩ ዶናልድ ትራምፕ ዳኣ ኸ ስዕረቶም ይቕበሉ ድዮም እንታይ ይብሉ ኣለዉ እስኪ General Keane, he also told me, the Vice President, we're in the middle of the game. It's not over yet. Your thoughts about where we are? Yeah, well, certainly. The Iranians obviously had some impact on our team and on the president recently for him to stand down from what was reported likely major combat operations. And something had to be different to get that turnaround. Now, I think the negotiations are focused on two things. One is the Straits of Hormuz, and that's the primary focus now, and the other would be nuclear, and that would take on a later negotiations. But where we are, I think it began in earnest along the route the Vice President is suggesting. And this is entry routes and exit routes that Oman and Iran were agreeing over, and I think we were probably largely supporting it. But once that gets passed, and by the way, in return for that, we would remove... ጀነራላቶም ኮሎኔላቶም ወላ ፖለቲከኛታቶም ገለመልዮም there's no solution ኢራን ኮንትሮል ጌራት ኣለና መብዛሕትኡ ነገራት ኣሜሪካ ነቲ ኩነታት ዕላማታት ናትና ብርግፅ ንወሽመጥ ሕርሙዝ ምኽፋት ከምኡ ድማ ነቲ ኒኩለር ናይ ኢራን ወይ ጥጠው ምባል ወይ ንምውሳድ እዩ ገለ እዮም ዝብሉ ዘለዉ ግርም ከማ ክትብሉ እኳ ዘበናት ጌርኩም ኢኹም
معالت زمت جن زنبركم وتصرن زنبركم حيلن كقدل انبركو السو خيرانا سلازي زو جنرال زو من يوزلون زاربو زلون سي أب بايتا زر أيكونن كابوز قدر دما وتدروا عمناتهم زقات مزل خصم Carriers, guided missile destroyers, fighter aircraft have played a crucial role in the Iran conflict, as well as the blockade there. But beneath the prolonged deployment and all that rhetoric lies a rather uncomfortable reality faced by the sailors there. Imagine being on a ship for 9 long months and running out of something as basic as food, toothpaste, soap. According to American news portal MS Now, this is the situation aboard nuclear-powered aircraft carrier USS Abraham Lincoln. Even as they face a constant threat of Iranian drones and missiles, sailors have to reportedly grapple with moldy showers as well. Sometimes زلو أمريكا سراويت ناتهم بفلاي تابير كرافت كارير أبراهام لينكولن تبال زلا زلو أبز كبابزي أبز بحرزي تشعت ورحي بز عرفت جيرهم كم زلو تشعت ورحي توقع حمش ورح جيرنا جيرلون تيلنا قدميو أقدم بيلهم قدما وارح يوم أبتبوت همتيوم نيرو سلازي تشعت ورح أبو جيرو مالو سلازي تكوينات نعتاتهم 4-5 ورح دي كونا جيرو زلو تشعت ورح جيرلو بس كم كنتات دما انتهي كم زوردهم تي بحرنياتات قربات ناتهم بتعم توجيهم زلون شقاقات تبلاشوي صابناتات زي اللي مقبزي يقول قربات تقدل بتعم يكبيد زخونه كنتات كم زلو يوم زنقر زلو زمال دما مورالنا يتسراويتون ابتخكلنيا قبل علتي بدرونات بخالن زمصوم زل فتنا كال زي متشؤنات كم زلو يوم زنقر زلو الزون أكال نايتي حماق محدراز بحال زولو بلا على زولو تي بيت هيجس بحال زوردو زولو نعوز مسوز كتحاز خلقم ثلاثنين رزالنا مچم نجرك بلا شو كخلو بقول إني نات بلا شو زغيد أكال نايتي مسرحنا يمبليشاو دما زنريون سمعن زلناي سامو داتا نزي نجر زت أميوم كوتس وديوم أمونغو كبيدوم قلخ قبر ديوم جزيهم قد فينا من البات نكبيت كوينات يدالو انتو لوجن ጽቡቕ ስእሊ ኮነን ዝስማዕ ዘሎ እዮም ዝብሉ ናይ ኢራን ሚድያ ወይ ናይ ቻይና ሚድያ ወይ ናይ ራሽያ ሚድያ ዘውፅኡ ሓበሬታ ዘይኮነ ናይ ኣሜሪካ ሚድያ ባዕሉ ዘውፅኡ ሓበሬታ እዩ ነይሩ እዚ ስለዚ ኣሜሪካ ማልቲ ዳይሜንሽናል ፕሮብለምስ እዩ ዘጋጥም ዘሎ ንሪኦ ዘለና ኢራን ናብ ኢራን መኪትካ ከም ብሓድሽ ኩናት ክትቅፅል ከቢድ ከም ዝኾነ ኢራን ተደጋጋሚ ተነፅረሎም ኣላ ነዚ ኩናት እዚ ምሳና ምሳኹም ክንቅፅሎ ኢና ኢልኩም ምዝራብሲ ዝከኣል ኣይኮነን እዮም ዝብልዎም ዘሎ it's not possible ስለዚ ዶናልድ ትራምፕ እንታይ ክገብር እዩ ኔክስት ሙቭ ናቱ እንታይ መረፂታት ኣለዎ ንግዜ ክንገድፎ ንኽእል ኢና እንተታ ኣባይታ ዝረአ ዘሎ ኩነታት ግን ዶናልድ ትራምፕ ብዙሕ ካርድታት ከም ዘይብሉ እዩ ዘነፅር ዘሎ እዮም ዝብሉ ዘሎ According to MS Now, the USS Lincoln crew has had only 2 days off since it left the port of San Diego in November last year. Imagine that. While it had a brief stop at the port of Guam a month later, it was at sea for over 200 days at a stretch, 208 days to be precise thereafter. So, ti kunatat naitom sarawit eksa ክንደይ ከቢድ ከም ዘሎ እዮም ዝነግሩ ዘለው ነዊሕ እዋን ኣብቲ ባሕሪ ተቐሚጦም ከም ዘለውን ብኡ መንፅር ድማ ዕረፍቲ ዘይብሉ ከቢድ ዝኾነ መድረኽ ኣብኡ ይነብሩ ስለ ዘለው እቲ ኩነታት ናቶም እናኸበደ ይኸይድ ከም ዘሎ እዩ ዝንገር እዚ ድማ ኣካል ናይቲ ብፖለቲካዊ እንተሪኻዮ ዶናልድ ትራምፕ ዶናልድ ትራምፕ ደፊኦም ነታ ኩናት ኢራናውያን ማለት እዩ ከምዛ ዘላታ ወላይ ኩናት ኣይሰላምና ኮነት ናብቲ ሚድ ተርምስ ዝበሃል ዘሎ ናብ ወርሒ 11 ገፁ እንተፀጊዕካዮ እቲ ኩነታት ዶናልድ ትራምፕ ኣንደር ዝዓበየ ፀቕጢ ክኸውን ይኽእል እዩ እቲ ፀቕጢ ወይ እውን ኣብቲ ከባቢቲ እቲ ናይ ምርጫ ስግኣታት ዝፈጥረሉ ብዙሕ ለውጢ ከኽእሎ ይኽእል እዩ ስለዚ ኢራናውያን ዝብሉ ዘለው ነኺስካ ነዛ ጉዳይ እዛ ንድሕሪት ገፅካ ጥራይ ክትደፍኣ እንድሕሪ ምኻልካ ዋላ ብዘይ መፍትሒ ንኣሜሪካ ይኹን ንዓለም ከቢድ ሓደጋ ክፈጥር ስለ ዝኽእል ምክንያቱ እቲ ወሽመጥ ሕርሙዝ ነዳዲ ከይወፅእ እቲ ወሽመጥ ሕርሙዝ ድማ ብወቅዒ ከይተኸፈተ ንነዊሕ እዋን ተቐፂሉ ብዙሕ ሽግር ክፈጥር ከም ዝኽእል እሞ ብኡ ገይሩ ድማ እቲ ናይ ኣሜሪካ ሓይሊ ብዙሕ ሕድገታት ንክገብር ክግደት ከም ዝኽእል እዮም ዝነግሩ ዘለዉ again all these are ነፍሶም ዝኻሉ ኣገዳሲ ሓበሬታታት ኢና ንሰምዕ ዘለና እዚ ንቀፅል ኢና It's up only for no deal to emerge. He normally declares that the war is about to be over on Sunday night or Monday morning, right before the markets open. We should not accept this level of gaslighting. The word of the president has to matter.
Over and over again, on 11 different instances, Trump says a deal is about to happen. Don't worry, the war is about to be over. There's no deal. We look like a laughing stock. እንታይ ዝብል ዘሎ ሓደ ሰነተር ናይ ኣሜሪካ እዩ ንዶናልድ ትራምፕ ድማ ብዙሕ ግዜ ዝሃስዮ እዩ እንታይ ዝብል ዶናልድ ትራምፕ ዓብይ ማኒፕሌሽን ምትላል ይገብር ከም ዘሎ እዩ ዝነግር ልዕሊ ኩሉ ድማ ናይ ኣሜሪካ ፕሬዚደንት ድምፂ ናቱሲ ዘረባ ናቱሲ ተሰማዓነት ዘለዎን ናብ ሓቂ ዝተፀግዐን ክኸውን ኣለዎ እምበር መላገፂ 11 ግዜ ጥራይሲ ዲል በፂሕና ኣለና በቃ ፅባሕ ድዩ ዋላ ድሕሪ 3 መዓልቲ እናበለ ውፁእ ዝኾነ ሓሶት ዝተዛረበሉ ኣሎ 11 ግዜ ብውሕዱ ይብል ኣሎ ዝኾነ ዲል ድማ የለን ካብኡ ቀፃሊ እቲ ዝገብሮ ዘረባ ዓርቢ ካብ ሓሙስ ወይ ካብ ዓርቢ ጀሚሩ ኩናት ክገብር ከም ዝኽእልን ገለ ከም ዝገብርን ወይ ክድብድብ ከም ዝኽእልን ወይ ይድብድብ ድማ ሰንበት ናይ ምሸት ክኸውን ከሎ ድማ ናብ ሰላም ገፁ ይብገስ ሶኒ ድማ መብዛሕትኡ ግዜ ቅድሚ ዕዳጋታት ምኽፋቱ ናብ ዝርርብ ይኸይድ ከም ዘሎ ብምግባር ነቲ ዕዳጋታት ማኒፕሌት እናገበረ ንዕዑን እቶም ሓዙቱን የዕርኽቱን የርብሖም ከም ዘሎ እዩ ዝንገር ዘሎ ስለዚ ኣሜሪካ ብከምዚ ዓይነት ደረጃ ናይ ውርደት ክትቅፅል ኣይትኽእልን እያ እንተቐፂላ ድማ መወዳእታ ፅቡቅ ክኸውን ኣይክእልን እዩ ዝብል ዘሎ እቶም ዴሞክራትስ of course they have to push as much as possible ነዚ ዘለዎ ፀገማት ተጠቂሞም ክደፍእዎ ኣለዎ መሊሶም ናብቲ ፀጥፊ ምእንታ ናብቲ ዝመፁ ዘሎ ምርጫ ዝበለፀ ዓወት ክረኽቡ ንሳቶም ዓወት ምስ ረኸቡ ነገራት ክቕየር ወይ ፅቡቅ ክመፅእ ኢለ ግምት የብለይና ዴሞክራትስ are just ንባዕሎም ሓደገኛታት እዮም ምናልባት እቲ ሓድሽ ማዕበል ዘሎ ፀረ እስራኤል ዝኸይድ ዘሎ ማዕበል ቁሩብ ሓይሉ መፅኡ ንሱ ጠቕላላ ናብ ኣሜሪካ ጥራይ ነተኩር ዝብል ዘረባ እንተገይሩ ምናልባት ተስፋ ክትገብር ትኽእል እምበር ኣብቲ ኩናት ክኸውን ከሎ ዋላ እቶም ዴሞክራትስ ካብቶም ሪፓብሊካን ዋላ ሓንቲ ዝፈልዮም የብለን ክልቲኦም ሓደ ዓይነት ፓርቲ ሓደ ዓይነት ኣካይዳ ዘለዎም እዮም ኩናትን ንእስራኤልን ክኸውን ከሎ ኩላቶም ፀደፍደፍ እዮም ዝብሉ ስለዚ ብመንፅር ክትሪኦ ከለካ ፍሉይ ዝኾነ ናይ ዲኤስኤ ዝበሃል ዘሎ ዲ ዋላ እዚ ናይ ኣንፃር እስራኤል ዝግበር ዝኽየድ ዘሎ ፖለቲካዊ ማዕበል ንሱ ደፋፊኡ ንብዙሓት ተዓዊቶም ገለ ዝረአ ፅልዋ ክገብሩ ተዘይኪሎም ፕሮባብሊ ዶናልድ ትራምፕ ዋላ ይስለጦ እቲ ካልኦት ደብልውን ኩናት ንምጥፋእ ዝኸብዶም ኣይመስለኒ እቲ ናይ ኣሜሪካ ታሪክ ሪኢኻ ካብ ኩናት ክዕርፉ ዝደልዩ ኣይኮኑን እቲ ፖለቲካ ናይ ኣሜሪካ ምስ ኩናት ብቐጥታ ዝተኣሳሰረ Let's bring in retired Army Lieutenant General Mark Hartling, MSL military analyst and former commanding general of U.S. Army Europe. Welcome in. We appreciate you being in. General, how does the rest of the world view this negotiation? Well, it's getting tougher. What I'll say is there was a recent report within the last hour or so from the New York Times saying that Mohammed Zadar, who's the secretary of the Iranian Supreme National Security Council, issued a much more dramatic statement saying they demand the U.S. lift its naval blockade and the sanctions, withdraw all U.S. military from around Iran, which in and of itself is a little bit bizarre because we have forces all around that area, pay war reparations, release frozen assets, and end the attacks on Iran allies. So you kind of see what has been going on for the last couple of months. እንታይ ይብላ ኣሎ እዚ ኩነታት እዚ ናበይ ገፁ ይኸይድ ኣሎ እንታይ ይመስለካ ዝብል ዘሎ ካብ ገለገለ ምንጭታት ናይ ኢራን ዝወፁ ዘሎ ናይ ብሓቂ ዘተሓሳስብ ኩነታት ኢና ንርኢ ዘለና ናይ ብሓቂ ንኣሜሪካ ዘተሓሳስብ መድረክ ይፍጠር ከም ዘሎ እዩ ዝነግር ኢራናውያን ነዚ ወሽመጥ ሕርሙዝ ብዘይ ናይ ኣሜሪካ ምትእትታው ምስ ዑማን ጥራይ ተሰማሚዖም ክኸፍትዎ እሞ ንሳቶም ዝያዳ ዶሚኔት ዝገብርዎ ክኸውን ይደሊ ኣለዉ ብሓፈሻ ግን እቲ ኩነታት ክሓድእ ተኮይኑ ኢራናውያን ጠለባት ዝገብርዎ ዘሎ ኣሜሪካ እፅዋን ክባን ናታ ካብዚ ከባቢኦም ከተርሕቆ ልዕሊ ኩሉ ድማ ወታደራዊ በይዛት ናታ ካብዚ ምሉእ ሃገራት ክልጅ ኣብቲ ከባቢ ኢራን ዘሎ በንቁራ መንቁሳ ክትኣልዮ ይሓቱን ይፀቕጡ ከም ዘለውን እዮም ዝነግሩ ዘለዉ ብርግፅ ንኣሜሪካ ናይ መወዳእታ ኣልቲሜት ጎል ናቶም ናይ ኢራን ከምኡ ኣሜሪካ በይዛት ናታ ኣፅያ ክትወፀሉ ትኽእል መንገዲ ወይ እውን እቲ በይዛት ናቶም ንምዕቃቡ ወይ እውን ንምክልኻሉ ኣዝዩ ከቢድ ስለ ዝኾነ ብወለንቶም استراتيجي ناتهم كيرون كابز بوتا زكوت سولو زغول منجدي كفتروا لهم انت زي اللي امريكا ابتزنا بروا قطر ديو بحرين ديو كويت ديو السعوديه ديو امارات ديو عمان ديو ابزياتهم ولا اب العراق ديو بوحد ابزياتهم زلو دحر صغير كاري قايم اتنا امريكا دراما اتنا امريكا تقام تنو خالات كقصل كم زخدير دومان سلازي they are going to put pressure እትዘሉ ጸቕጥን ኩነታትን መሊሶም እናሓየሉ መሊሶም እናፀቆቱ መሊሶም እናደፉ እንታይ ገብሩ እዮም ነቲ ናይ ኣሜሪካ ኣቕሚ ኣብቲ ቦታቲ ኣብ ዝኾነ ይኹን ኩናት ክለዓል ከሎ ድማ ነቲ ማዓስከራት ኣበርትዕካ ብምህራም
أمريكا نعو كتعقبو ويون كم بحدش داقمين كتحنصو زي واز مخانو قالقليت جيروم حدو تقديرهم كالما فتيوم بعلوم كوت أولو زخل من قدك فتريهم زولو زي أمريكان إمباير مرديو جن زي مرد زدما ريليو كم زي بحسب طريقنا بتكبر كتيمهم زولو بدهيو. Is there's a back and forth between what the president's saying, what the Iranian foreign minister is saying, what the Iranian IGRC is saying, and it just really goes back to giving the U.S. a choice to either conduct massive escalation or try in some way to politically extract itself from the region, which will leave Iran with significant control over the strait. The rest of the world is seeing it the same way. They see this back and forth, especially those Gulf partners and Gulf allies, but even the ones in NATO are seeing this. And there are some unfortunate repercussions coming from many nations about the situation we've put ourselves in. Yeah, unpacking. So, Havasha, እንታይ ዝብል ዘሎ እዚ ኩነታት ተፈጢሩ ዘሎ ኣሜሪካ ወሪድዋ ዘሎ ሽግርና ድራኣን ንኣሜሪካ ጥራይ ዘይኮነ ዓብ ብድሆ ዝፈጥር ዘሎ ንኩሎም መሓዙትና ናይ ብሓቂ ዘሕዝን ኩነታት ተፈጢሩ ዘሎ ሃገራት ክልጅ ብዝተፈላለየ መንገዲ ኣሜሪካ ነቲ ሴኪሪቲ ጋራንቲ ክበኩም ኢላ ትዛረቦም ዝነበረት ኣይኮነን ክትገብሮ ፈፂማ ኣብ ጥቆ ስለ ዘይቀረበት መሊሶም ኣተሓሳሳቢ ኩነታት ኮይኖም ኣሎ ሓደው ኣይክልነ ኢላ እንተትኸይድ እውን እኮ ካልእ መንገዲ ምፈተኑ ግን ሓደ ወይ ኣይክልነ ኢላ ክትከይድ ወይ እውን ክኢላ ክትገብሮ ስለዘይከኣለት እቲ ዝመላለስ ዘሎ ኩነታት ናይ ፀጥታዊ ኩነታቶም ጥራይ ዘይኮነስ ወላ ነቲ ቁጠባዊ ህላዊኦም ኣብ ምልክት ሕቶ ዝእቱ ኩነታት እዮም ዝፈጥሩ ዘለው ኣሜሪካ ድማ እቲ እንኳን መዋፅኦ ናታ ካብዚ ማሲቭ ኤስካሌሽን ኣዝዩ ከቢድ ኩናት ክትገብር ክትክእል ኣለዋ ከቢድ ኩናት ማለት ድማ ምናልባት ናይ ጥፍኣት ሕቶ ነዘን ሃገራት ክልጅ እውን ክኸውን ስለዝኽእል ኩሉ እዚ ንሪኦ ዘለና ንሰምዖ ዘለናን ኣሜሪካ ክትቅይሮ ትኽእል ወይ እውን ክትልውጦ ትኽእል ነገር ስለዘየለ ዝተፈላለዩ ነገራት ኤክስፐሪመንት ክገብሩ ኢና ንፍትን ዘለና መሓዙትና ድማ ኣብ ኸልጅ ይኹን ኣብ ኔቶ ይኹን ኣብ ካልእ ዘለው ናይ ኣሜሪካ ዓቕሚ ክሳዕ ክንደይ ተዳኺሙ ከም ዘለዎን ብዙሕ ነገር ክገብሩ ዘይክእሉ ምዃኖም በሪሂሎም ኣሎ እዚ ከዓ ንሓዋሩ ኣብ ልዕሊ ኣሜሪካ ዘለዎም ሪስፔክት ንኣሜሪካ ዝነበሮም ኣረኣያ ኣብ ልዕሊ ኣሜሪካ ሓይሊ ናይ ኣሜሪካ ዝነበሮም ክብርን ክጎድል ከም ዝኽእል ፍሉጥ እዩ እዚ ርዱእ ነገር ጌርካ ክትወስዶ ምክንያቱ ኣሜሪካ ነቲ ወሪድዋ ዘሎ ብድሆ ክስዕሮ ዘይትኽእል ምዃና ተረጋግፅ ስለ ዘላ እቶም ካልኦት ንኣሜሪካ ኣሚኖም ድራማታት ክገብሩ ዝፍትኑ ዝነበሩ ዊ better be careful ክብሉ ክጅምሩ እዮም ገለ ነገር ካልእ ክንደለለና እምበር ኣሜሪካ ከምቲ ንሕና ንሓስቦ ከምቲ ዓለም ዝሓስቦ ዝነበረ ወይ ከምቲ ኣሜሪካ ንኽንሓስባ ጌራ ትጉስጉሰና ዝነበረት ከምኡ ከምዘይኮነት ከምኡ ኮይና ከምዘይፀንሐቶም ከምኡ ኮይና ከምዘይፀንሐት ድማ ዓለም ምሉእ ትምስክር ኣላ እዚ ድማ ነፍሱ ዝኸኣለ ፍሉይ ፍፃመ ናይ ታሪክ ንብሎ ኣለና ናይ ሎሚ ናብዚ ክንወድእ ክንፍትን ኢና ላይክ እናገበርኩም ሰፖርት እናገበርኩም ነዚ ቻነል ንስራሕና ክትሕግዙ ድማ ኩሉ ግዜ ፃውዒት ንገብረልኩም የቐኒየልና ኣብ ዝቕፅል መደብ የራኽበና